ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሻውዓይ መድረኽ ቱር ደ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻውዓይ መድረኽ መበል 112 ውድድር ቱር ደ ፍራንስ ብዓቢ ዜና ታደይ ፖጋቻ ተጎዝጊዙ እዩ ተቐዳደምቲ 197 ኪሎ ሜተር ዝርሕቐት ውድድር ከካይዱ መደብ ወጺኡ ኣሎ። እቲ ኣብ ቅድሚ ምጅማር ናይዛ መድረኽ ዝተሰምዐ ናይ ፖጋቻ ዜና ድማ፣ ስሎቬንያዊ ድሕሪ ቱር ደ ፍራንስ ኣብቲ ኣብ ስጳኛ ዝካየድ ቮልታ ስጳኛ ኣብ ካላንደሩ የእትይዎ ብምህላው ዝሕብር ንመቐረት ቮልታ ዝውስኽ ዜና ምዝርግሑ እዩ። ፖጋቻ ኣብ ቮልታ ስጳኛ ኣብ 2019 እዩ ኣብ መበል 20 ዓመቱ ንፈልማ ግዜ ኣብ ናይ ፈለማ ናይ ግራንድ ቱር ውድድሩ ተሳቲፍዎ። ኣብ ብኹሪ ስታፍ እዩ ኣብቲ ውድድር ድማ ሰለስተ ናይ መድረኽ ዓወት ክሓፍስ እንከሎ፣ ኣብ ናይ ግዜ ድማ ሳልሳይ ተርታ ብምሓዝ ንመላእ ኣፍቃሪ ቅድድም ብሽክለታ ኣገሪሙ። ካብ ምሓዝ ሳልሳይ ደረጃ ብተወሳኺ ንጻዕዳ ማልያ ብሉጽ መንእሰይ እውን ጠቕሊልዋ ብምንባሩ ናይ ቅድሚ 6 ዓመታት ተዘክሮታት እዩ። ፖጋቻ ኣብ ቮልታ ስጳኛ ተሳቲፉ ምስ ዝዕወት ድማ ንኤዲ መርክስ፣ በርናርድ ሂኖልት፣ ጃኮስ ኣንኮቲል፣ ፊሊቼ ጂዮሞንዲ፣ ኣልቤርቶ ኮንታዶር፣ ቪቸንዞ ኒባሊ፣ ክሪስ ፍሩምን ተኸቲሉ ንሰለስቲኦም ናይ ግራንድ ቱር ውድድራት ዝተዓወተሎም ሻሙናይ ተቐዳዳማይ ክኸውን እዩ። ናብ ውዕሎ ሻውዓይ መድረኽ ክንምለስ፣ ዛጊት ክሳብ ሻድሻይ መድረኽ ሓሙሽተ ተቐዳደምቲ ካብዚ ውድድር ኣንሳሒቦም ኣለዉ። ፊሊፖ ጋናን ስቴፈን ቢሲገርን ኣብ ቀዳማይ መድረኽ፣ ያስፐር ፊሊፕሰን ኣብ ሳልሳይ መድረኽ፣ ኢሚልየን ጂያኒሮን ያስፐር ዴ ባይስትን ድማ ኣብ ሓሙሻይ መድረኽ ካብዚ ውድድር ተሰናቢቶም። ዝሓለፈ ዓመት ኣብ ዝተኻየደ ቱር ደ ፍራንስ፣ ልክዕ ከምዛ ሎሚ ውዒላታ ዘላ ዕለት ሓምለ 11፣ ቢንያም ግርማይ ሳልሳይ ናይ መድረኽ ዓወት ቱር ደ ፍራንስ ዝተጓናጸፈላ ዕለት ነይራ። ኣብዛ መድረኽ ታደይ ፖጋቻን ማቲዩ ቫን ደር ፖልን ንመበል 50 ግዜኦም ኣብ ሓደ ውድድር ክጽመዱ እዮም። ነዛ ሻውዐይቲ መድረኽ ስሎቬንያዊ ታደይ ፖጋቻ ክዕወተላዩ ዝለዓለ ግምት ተዋሂቡ። ንፖጋቻ ስዒቦም ድማ ማቲዩ ቫን ደር ፖል፣ ዮናስ ቪንጌጋርድ፣ ኬቨን ቫኩሊን፣ ሮማይን ግሬጎር፣ ሬምኮ ኤቨነፐል፣ ኦስካር ኦንሊ፣ ጁልያን ኣላፊሊፕ፣ ማቲዮ ጆርጊንሰን፣ ወንት ቫን ኣርትን ድማ ብቐደም ተኸተል ነዛ መድረኽ ክዕወቱላ ብሕጹይነት ዝቐረቡ ተቐዳደምቲ ነይሮም። ጸወታ ምስ ፈለመ ድሕሪ 1 ኪሎ ሜተር ቤልጁማዊ ወንት ቫን ኣርት ዝርከቦም 14 ተቐዳደምቲ ካብ ዓባይ ጉጅለ ስካቶ ገይሮም። ኣብዛ መድረኽ ወንት ቫን ኣርት ብማልያ ቲም ቪዝማ መበል 300 ጸወቱ ኣብ ምክያድ ይርከብ። ኣብ 9 ኪሎ ሜተር ቀዳመይቲ ጉጅለ ናብ ወንት ቫን ኣርትን ስዊዘርላንዳዊ ማውሮ ሽሚድን ጥራይ ጸርያ። እዛ ጉጅለ ነዊሕ ብሓደ ከይጸንሐት ድማ ብዓባይ ጉጅለ ተጎቢጣ። ድሕሪ ምትሓዝ እዛ ጉጅለ ኣብ ዓባይ ጉጅለ ስካቶ እኳ እንተተኻየደ፣ ዛጊት ግን ንዓባይ ጉጅለ በቲኹ ክኸይድ ዝኸኣለ ተቐዳዳማይ ኣይተረኽበን። ኣብ 27 ኪሎ ሜተር ንቤልጁማዊ ቪክቶር ካምፔናርትስ፣ ኣሜሪካዊ ኔልሰን ፓውሎስ፣ ፈረንሳዊ ቫለንቲን ማድዋ ዝሓቖፈት ሽዱሽተ ዝኣባላታ ሓዳስ ጉጅለ ቆይማ። እዛ ጉጅለ እውን ነዊሕ ከይተጓዓዘት ብዓባይ ጉጅለ ተሓዊሳ። ዓባይ ጉጅለ ኣብ ዝሰዓበ ኪሎ ሜተራት ዋላ እኳ ብከም ቫለንቲን ማድዋስ፣ ኣንድሪያስ ሌክኔሳ ዝኣመሰሉ ተቐዳደምቲ መጥቃዕቲ እንተተኸፍተላ ክትሰዶም ግን ፈቓደኛ ኣይነበረትን። ቀልጢፋ ኣብ ትሕቲ ቁጽጽራ ተውዕሎም ነይራ። ተቐዳደምቲ 50 ኪሎ ሜተር ኣብ ዝሸፈንሉ ንዓባይ ጉጅለ ፍልልያት ኣንጺፋ ኣብ ቅድሚት ክትቀውም ዝኸኣለት ጉጅለ ኣይተረኽበትን። ኣብ 54 ኪሎ ሜተር ንኣሜሪካዊ ኔልሰን ፓውሎስ፣ ስሎቬንያዊ ማቴጅ ሞሆሪክ፣ ሆላንዳዊ ማይክ ቲዩንሰን፣ ፈረንሳዊ ቶማስ ጋቺክናር ዝሓዘት ጉጅለ ክትቀውም ፈቲና ግን ኣይሰለጣን። ኣብ 55 ኪሎ ሜተር ግን ንፈረንሳዊ ኣሌክስ ባውዲን፣ ብሪጣንያዊ ጌራን ቶማስ፣ ኦስትርያዊ ማርኮ ሃለር፣ ፈረንሳዊ ኢዋን ኮስቲው፣ እስጳኛዊ ኢቫን ጋርሻን ዝሓቖፈት ጉጅለ ኣብ ቅድሚት ተመስሪታ። ምናልባት እዛ ጉጅለ ብትኸዶ ዘላ ፍጥነት እታ ቀዳመይቲ ንዓባይ ጉጅለ ናይ ግዜ ጋግ ትንጽፍ ጉጅለ ትመስል። ኣብ 66 ኪሎ ሜተር ኣባል ዩናይትድ ኣረብያን ኤሚሬትስ ጀርመናዊ ኒልስ ፖሊስን ኣባል ኣልፔሲን ስዊዘርላንዳዊ ሲልቫ ዲለርን ንዓባይ ጉጅለ ይቕልስዋ ነይሮም። ኣብዛ መድረኽ ሆላንዳዊ ኣባል ጃይኮ ኣልኡላ ዲላን ግሪኖቬገን ብማልያ ጃይኮ ኣልኡላ መበል 800 ጸወቱ ኣብ ምክያድ ይርከብ። ኣብ 75 ኪሎ ሜተር ኢጣልያዊ ኣባል ሶዳል ኩዊክስቴፕ ማቲያ ካታኤኖ ውድድሩ ኣቋሪጹ። እዚ ተቐዳዳማይ ኣብ ታሪኹ ካብ ዝጀመሮም 89 መድረኻት ነቶም 75 ጥራዩ ክዛዝሞም በቒዑ። ገምጋም ጉዕዞ ተቐዳደምቲ ኣብዛ መድረኽ 50 ነጥቢ 128 ኪሎ ሜተር ኣብ ሰዓት ተመዝጊቡ። ኣብ ታሪኽ ቱር ደ ፍራንስ ኣብ ሓደ መድረኽ ብተቐዳደምቲ ዝለዓለ ፍጥነት ፍጥነት ዝተሃርመሉ ድማ ናይ 1999 ቱር ደ ፍራንስ እዩ። ኣብቲ ዓመት ኣብ ዝተኻየደ ውድድር ተቐዳደምቲ ብገምጋም ኣብ ራብዐይቲ መድረኽ 50.36 ኪሎ ሜተር ኣብ ሰዓት ዘዊሮም። ኢንተርማርሼ ነታ ኣብ መበል 139.2 ኪሎ ሜተር ዝነበረት ናይ ኢንተርሚድየት ውድድር ዝተወሰነ ነጥቢ ንምርካብ ኣብ 137 ኪሎ ሜተር ኣርባዕተ ተቐዳደምታ ንቕድሚት ልኢኻ። ነታ ቅጽበታዊ ውድድር ድማ ኣባል ቀዳመይቲ ጉጅለ ስጳኛዊ ኢቫን ጋርሽያ ቀዳማይ ኣትዩ 20 ነጥቢ ወሲዱ። ኦስትርያዊ ኣባል ቱዶር ማርኮ ሃለር ካልኣይ 17፣ ፈረንሳዊ ኣባል ኤፍ ኤዱኬሽን ኣሌክስ ባውዲን ሳልሳይ 15፣ ኣባል ኢኒዮስ ጌራን ቶማስ ራብዓይ 13 ነጥቢ፣ ፈረንሳዊ ኣባል ኣሬካ ኢዋን ኮስቲ ድማ ሓሙሻይ ኣትዩ 11 ነጥቢ ወሲዱ። ዓባይ ጉጅለ ንሻድሻይ ደረጃ ንምሓዝ ኣብ ዘካየደቶ ቅጽበታዊ ውድድር ጆናታን ሚላን ሻድሻይ ኣትዩ 10 ነጥቢ ክወስድ እንከሎ፣ ቢንያም ግርማይ ሻውዓይ 9 ነጥቢ፣ ፈረንሳዊ ቱርጊስ ድማ ሻምናይ ኣትዩ 8 ነጥቢ ወሲዱ። ኣብ ናይ ነጥቢ ውድድር ጆናታን ሚላን ብ122 ነጥቢ መሪሕነቱ ከስፍሕ እንከሎ፣ ቢንያም ግርማይ ድማ ኣብዛ ኢንተርሚድየት ብዝኣከበን 9 ነጥቢ ድምር ነጥቡ ናብ 111 ኣበሪኹ ንታደይ ፖጋቻን ቫንደር ፖልን ሓሊፉ ናብ ካልኣይ ተርታ ደይቡ። እዚ ደረጃታት ግን ነቲ ኣብ መወዳእታ ዝውሰድ ነጥቢ ኣብ ግምት ዘእተወ ኣይነበረን። ኣብ 155 ኪሎ ሜተር ኣባል ቀዳመይቲ ጉጅለ ኦስትርያዊ ማርኮ ሃለር ካብ ቀዳመይቲ ጉጅለ ተሪፉ። ኣይጸንሐን ድማ ብዓባይ ጉጅለ ተዋሒጡ። ኣብ 158 ኪሎ ሜተር ቢንያም ግርማይ፣ ጆናታን ሚላንን ኣርናው ዲላይን ምስ ምጅማር ዓቐበት ካብ ዓባይ ጉጅለ ተሪፎም። ጸወታ ንኽዛዘም 26 ኪሎ ሜተር ምስ ተረፎ ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 5 ካልኢትን ናይ ቢንያም ግርማይ ዝነበራ ሳልሰይቲ ጉጅለ ድማ ናይ 3 ደቂቕን 22 ካልኢትን ናይ ግዜ ጋግ ኣንጺፋ። ጸወታ ንኽዛዘም 19 ኪሎ ሜተር ምስ ተረፎ ኣብ ዝነበረት ናይ ዓቐብ ቅጽበታዊ ውድድር ፈረንሳዊ ኢዋን ኮስቲ ቀዳማይ ኣትዩ 1 ነጥቢ ወሲዱ። ጸወታ ንኽዛዘም 18 ኪሎ ሜተር ምስ ተረፎ ዓባይ ጉጅለ ብቪዝማ ኣብ ትሰሓበሉ ዝነበረት ግዜ ኣባል ቀዳመይቲ ጉጅለ ጌራን ቶማስ ካብታ ዝነበራ ጉጅለ ተሪፉ። ጸወታ ንኽዛዘም 17 ኪሎ ሜተር ምስ ተረፎ ኢቫን ጋርሽያ ካብ ቀዳመይቲ ጉጅለ እንሳሒቡ። ፈረንሳዊ ኣባል ኣሬካ ኢዋን ኮስቲ ድማ ንበይኑ ንቕድሚት ገስጊሱ። ጸወታ ንኽዛዘም 16 ኪሎ ሜተር ምስ ተረፎ ፈረንሳዊ ኣሌክስ ባውዲን ብዓባይ ጉጅለ ተጎቢጡ። ኣብዚ ርሕቀት ኣብ ቅድሚት ኣብ ዝነበረ ሰለስተ ካታጎሪ ዓቐን ዝነበረ ዓቐብ ኢዋን ኮስቲ ቀዳማይ ኣትዩ 2 ነጥቢ ወሲዱ። ካብ ዓባይ ጉጅለ ድማ ኣንበሳ ዓቐብ ቲም ዌለንስ ኣሰሩ ስዒቡ 1 ነጥቢ ወሲዱ። ጸወታ ንኽዛዘም 15 ኪሎ ሜተር ምስ ተረፎ ኣብ ቅድሚት በይኑ ዝተረፈ ኢዋን ኮስቲ ምስ ዓባይ ጉጅለ ናይ 22 ካልኢታት ጥራይ ናይ ግዜ ጋግ ኣንጺፉ። ሓንቲ ናይ ፕሮፌሽናል ዓወት ዘላቶ ኮስቲ ጸወታ ንኽዛዘም 12 ኪሎ ሜተር ምስ ተረፎ ብዓባይ ጉጅለ ተዋሒጡ። ኣብዚ ርሕቀት ዓባይ ጉጅለ ብኣባላት ዩናይትድ ኣረብያን ኤምሬትስ ስጳኛዊ ማርክ ሶለርን ቤልጁማዊ ቲም ዌለንስን ትቕለስ ነበረት። ኣብዚ ርሕቀት ዓባይ ጉጅለ ንናይ ቢንያም ግርማይ ዝነበራ ጉጅለ ናይ 7 ደቂቕን 10 ካልኢትን ናይ ግዜ ጋግ ኣንጺፋ። ኣብዛ መድረኽ ኢዋን ኮስቲ ብሉጽ ተቐዳዳማይ ናይዛ መድረኽ ምዃኑ ኣቐዲሙ ተረጋጊጹ። ጸወታ ንኽዛዘም 6.5 ኪሎ ሜተር ምስ ተረፎ ኣየርላንዳዊ ዕዉት ሻድሻይ መድረኽ ቤን ሄሊ፣ ኣባል ሞቪስታር ስጳኛዊ ኤንሪክ ማስ፣ ፖርቹጋላዊ ጃኦ ኣልሜዳ፣ ኣባል ባሕሬን ኣውስትራልያዊ ጃክ ሃይግን ኮሎምቢያዊ ሳንቲያጎ ቡትራጎ፣ ፈረንሳውያን ቫለንቲን ማዱዋስን ጉላመ ማርቲንን ዝርከብዎም ተቐዳደምቲ ብኸቢድ ወዲቖም። መውደቑቲ ከቢድ ዝመስል ጃኦ ኣልሜዳ ካብዚ ውድድር ምስ ዝእለ ንታደይ ፖጋቻ ዓቢ ክሳራ እዩ። ምኽንያቱ ጃኦ ኣልሜዳ ኣብ ሳልሳይ ሰሙን ኣብ ዝህልዉ ናይ ዓቐብ መድረኻት ሓደ ካብቶም ወሰንቲ ሰራሕተኛታት ታደይ ፖጋቻ ብምዃኑ። ጸወታ ንኽዛዘም 2 ኪሎ ሜተር ምስ ተረፎ ታደይ ፖጋቻ ብቲም ዌለንስ ተሰንዩ ንቕድሚት ኣብ ዝወጸሉ ወናኒ ብጫ ማልያ ማቲው ቫንደር ፖል ካብታ ጉጅለ ተሪፉ። ጸወታ ንኽዛዘም 1.5 ኪሎ ሜተር ምስ ተረፎ ንታደይ ፖጋቻ፣ ሬሚኮ ኤቨኖፐልን ዮናስ ቪንጌጋርድን ዝሓዘት ጉጅለ ኣብ ቅድሚት ወጽያ። ንከም ታደይ ፖጋቻ፣ ኤቨኖፐልን ቪንጌጋርድ፣ ኬቨን ቫኩሊን ዝሓቖፈት ትሽዓተ ተቐዳደምቲ ዝሓቖፈት ቀዳመይቲ ጉጅለ ብኤኳዶራዊ ኣባል ዩናይትድ ኣረብያን ኤምሬትስ ጆናታን ናርቫኤስ እናተቐለሰት ናብ ናይ መወዳእታ 300 ሜትሮ በጺሓ። ኣብዚ ግዜ ናይ ሙሉእ ናይ ሽኮ ተቐዳዳማይ ጸርዩ ዝርከብ ታደይ ፖጋቻ ንመወዳድርቱ ብሓያል ስካቶ ቀዲሙ ንውድድሩ ብ5 ሰዓትን 5 ደቂቕን 39 ካልኢትን ብምዝዛም ዕዉት ሻውዓይ መድረኽ ብምዃን ካልኣይ ናይ መድረኽ ዓወቱ ናይዚ ውድድር ሰኒዱ። ዮናስ ቪንጌጋርድ ብተመሳሳሊ ግዜ ካልኣይ ክኣቱ እንከሎ ብሪጣንያዊ ኣባል ቲም ፒክኒክ ኦስካር ኦንሊ ድማ ብክልተ ካልኢት ድሒሩ ሳልሳይ ተርታ ሒዙ። ብክልተ ካልኢት ድሒሮም ቤልጅማዊ ሬሜኮ ኤቨኖፐል ሻድሻይ፣ ፈረንሳዊ ኬቨን ቫኩሊን ድማ ሻውዓይ ተርታ ሒዞም። ኣባል ኢንተርማርሼ ኤርትራዊ ቢንያም ግርማይ ብ17 ደቂቕን 23 ካልኢትን ድሒሩ መበል 170 ተርታ ሒዙ ሕንጻጽ ረጊጹ። በዚ ዓወት ተሓጊዙ መበል 101 ዓወቱ ዝጸንበለ ታደይ ፖጋቻር ብ25 ሰዓትን 58 ደቂቕን 4 ካልኢትን መሪሕነት ናይዚ ውድድር ካብ ቫንደር ፖል ተረኪቡ። ሬሜኮ ኤቨኖፐል ብ54 ካልኢት ድሒሩ ካልኣይ፣ ኬቨን ቫኩሊን ኒኩሊን ብደቂቕን 11 ካልኢትን ድሒሩ ሳልሳይ፣ ዮናስ ቪንጌጋርድ ድማ ብደቂቕን 17 ካልኢትን ድሒሩ ራብዓይ፣ ማቲው ቫንደርፖል ብደቂቕን 29 ካልኢትን ድሒሩ ሓሙሻይ ተርታ ክሕዝ እንከሎ፣ ቢንያም ግርማይ ድማ ብልዕሊ 1 ሰዓት ድሒሩ መበል 152 ተርታ ሒዙ ኣሎ። ብነጥቢ ስሎቬናዊ ታደይ ፖጋቻር ብ156 ነጥቢ ንቀጠልያ ማልያ ዳግማይ ካብ ጆናታን ሚላን ተረኪብዋ። ጆናታን ሚላን ብ122 ነጥቢ ካልኣይ፣ ቢንያም ግርማይ ድማ ብ111 ነጥቢ ሳልሳይ ተርታ ሒዙ። ማቲው ቫንደርፖል ብ108 ነጥቢ ራብዓይ፣ ዮናስ ቪንጌጋርድ ብ80 ነጥቢ ሓሙሻይ ተርታ ሒዙ። ሻምፒዮን ቤልጁም ቲም ዌለንስ ብ8 ነጥቢ መሪሕነት ኣንበሳ ዓቐብ ዓቂቡ ወፂኡ። ታደይ ፖጋቻ ብ7 ነጥቢ ካልኣይ፣ ኣየርላንዳዊ ቤን ሄሊ ብ4 ነጥቢ ሳልሳይ፣ ዮናስ ቪንጌጋርድ ድማ ብተመሳሳሊ 4 ነጥቢ ራብዓይ ተርታ ሒዙ ኣሎ። ኣብ ናይ ብሉጽ መንእሰይ ሬሜኮ ኤቨኖፐል ንኬቨን ቫኮሊንን ኦስካር ኦንልን ኣኸቲሉ መሪሕነቱ ዓቂቡ ወፂኡ። ብጋንታ ቲም ቪዝማ ንዩናይትድ ኣረብያን ኤምሬትስ ብልዕሊ 5 ደቃይቕ በሊጻ ቀዳመይቲ ኮይና ትቕጽል ኣላ። ቱር ደ ፍራንስ ቀዳም 12 ሓምለ ብሻምናይ መድረኹ ኣብ ዝቕጽለሉ ድማ ተቐዳደምቲ 171.4 ኪሎ ሜተር ዝርሕቀታ ውድድር ከካይዱ እዮም። ንሽዱሽተ ኤርትራውያን ተቐዳደምቲ ጠርኒፉ ኣብ ቻይና ሎሚ ዓመት ንመበል 24 ግዜኡ ኣብ ምክያድ ዝርከብ ዙር ማግኒፊሰንት ኩንሃይ ዓርቢ 11 ሓምለ ብሻድሻይ መድረኹ ኣብ ዝቐጽለሉ ኣባል ኣስታና ሄኖክ ሙሉብርሃን ቀዳማይ ኮይኑ ተዓዊቱ። ኣብዛ መድረኽ ተቐዳደምቲ 232.7 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብዛ መድረኽ ድማ እዩ ሄኖክ ሙሉብርሃን ንውድድሩ ብ4 ሰዓትን 59 ደቂቕን 56 ካልኢትን ብምዝዛም ናይ መድረኽ ዓወት ሰኒዱ። ዝተረፉ ኤርትራውያን ተቐዳደምቲ ካብ ዕዉት መድረኽ ሄኖክ ሙሉብርሃን ብ4 ደቂቕን 13 ካልኢትን ድሒሮም ኤቨን የማነ መበል 27፣ መርሃዊ ቅዱስ መበል 28፣ መትከል ኢዮብ መበል 43፣ ናትናኤል ብርሃነ መበል 45፣ ጴጥሮስ መንግስቱ ድማ ብ4 ደቂቕን 26 ካልኢትን ድሒሩ መበል 50 ተርታ ሒዙ። ኣብዚ ውድድር ንሳልሳይ ግዜኡ ምስ ቀዳሞት ሰለስተ ኣብ ፖድየም ክድይብ ዝኸኣለ ሄኖክ ሙሉብርሃን 10ይ ናይ ፕሮፌሽናል ዓወቱ ሰኒዱ። ሄኖክ ሙሉብርሃን ናብ ጎደና ዓወት ክምለስ ዝኸኣለ ድሕሪ 137 መዓልታት ወይ ድማ ድሕሪ 37 ውድድራቱ ምዃኑ እዩ። በዚ መሰረት ኡራግያዊ ኣባል ካጃ ሩራል ቶማስ ሲልቫ መሪሕነት ናይዚ ውድድር ዓቂቡ ኣሎ። ሄኖክ ሙሉብርሃን ብ4 ካልኢት ድሒሩ ካልኣይ ተርታ ሒዙ ኣሎ። ብ5 ደቂቕን 7 ካልኢትን ድሒሮም መርሃዊ ቅዱስ መበል 39፣ ናትናኤል ብርሃነ መበል 40፣ ኤቨን የማነ መበል 41፣ መትከል ኢዮብ መበል 45፣ ጴጥሮስ መንግስቱ ድማ ብልዕሊ 40 ደቃይቕ ድሒሩ መበል 67 ተርታ ሒዞም። ብነጥቢ ቶማስ ሲልቫ ብ61 ነጥቢ መሪሕነት ቀጠልያ ማልያ ዓቂቡ። ሄኖክ ሙሉብርሃን ብ49 ነጥቢ ካልኣይ፣ ኤቨን የማነ ብ10 ነጥቢ መበል 34፣ መርሃዊ ቅዱስ ድማ ብ1 ነጥቢ መበል 61 ተርታ ሒዙ ኣሎ። ኣብ ናይ ኣንበሳ ዓቐብ ስዊዘርላንዳዊ ሳይሞን ፔላውድ ብ29 ነጥቢ ቀዳማይ ኮይኑ ክመርሕ እንከሎ፣ ሄኖክ ሙሉብርሃን ብ14 ነጥቢ ሳልሳይ፣ ጴጥሮስ መንግስ ብ9 ነጥቢ ሓምሻይ፣ መርሃዊ ቅዱስ ድማ ብ2 ነጥቢ መበል 19 ተርታ ሒዙ። እዚ ውድድር ቀዳም 12 ሓምለ ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 137 ኪሎ ሜተር ዝርሕቀታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።